አርስተ ዜና ኢትዮጵያ አበ ዘባዊ ወደት ኃይሊ ዘለዋ ግደ እናዓበ ምምጹ ሚኒስትር ማይን ኢነርጂን ሀብታም ይተፋ ተዛሪቦም ንመበል ሸውዓይ ሓፈሻዊ መረፃ ስዒቡ ፓርቲ ህዳስ እናገበረ ዘሎ ምድላዋትን አበ ሃገራዊ ጉዳያት ሒዝዎ ዝቐረበ ሓሳብን ዕላው ገይሩ ካብ ዜና ወፃኢ ኢራን ሎሚ ንግሆ አበ ልዕሊ እስራኤልን አበ ሰፈራት ጦር አሜሪካን ሓዱሽ መጥቃዕቲ ሚሳይል ምፍፃማት ሓቢሩ ሰላም ጥዕና ሃበለይ ዝኸርኩም ተመልከቲ ከመይ ተምሲኡ ልክዕ ሰዓት ሓደ ኮይኑ ከም ትልሙድ ማዕዲ ዜና ሒዝና መፂና ኣለና ዜናታት እንዳመራሕኩም ሳኹም ፀንሕ ኣነ ብርሃን ፍሳም ፈለማ ሓፀር ዜናታት ኢትዮጵያ አበ ዘባዊ ውህደት ኃይል ዘለዋ ግደ እናዓበ መፅኡ ክብሉ ሚኒስትር ማይን ኢነርጂን ሀብታም ይተፋ ተዛሪቦም ኢትዮጵያ ጎና ጎኒ አበ ደቡብ አፍሪካ ኬፕ ታውን ነተኸይደ ምስ ዘሎ ጉባኤ ኢነርጂ አፍሪካ ብባንክ ዓለምን ባንክ ልምዓት አፍሪካን ዝምራሕ ናይ 300 መዓልታት ናይ ተልእኮ አኼባ ምስታፋት ሓቢሮም ኣብታ አኼባ ካብ ዝተፈላለዩ ሃገራት ዝመፁ ሚኒስትራት መሻርክቲ ልምዓት ሓዊሱም ወከልቲ ውልቀ ሴክተርን ኢንጂነር ሀብታም ይተፋን ተረኺቦም እቲ መድረኽ አብ መላ አፍሪካ ተበጻሕነት ኃይሊ ኤሌክትሪክ ንምስፋሕ ዝግበር ጻዕሪ ንምቅልጣፍ አብ ዝከኣልሎም ካልኦት ጉዳያትን ዘተኮረ እዩ ኢትዮጵያ ብኃይሊ ኤሌክትሪክ ሃይድሮ ኤሌክትሪክ ድልዱል መሰረት ተሓዳስ ኃይሊ ምህናጽ ቀጺላ ምህላዋ ዝገለጹ እቶም ሚኒስትር አማራጽታት ኢነርጂ ንምስፋሕ ትሰርሕ ከም ዘላ እውን ገሊጾም እዮም ህዝብ ትግራይ ንዘይ ሕጋዊ ጉጅለ ህወሓት ኣይግዛእን ብምባልቲ ክልል ካብ ዝኣተወ ፀገም ከድሕን ኣለዎ ክብሉ ውድባት ፖለቲካ ትግራይ ኣተሓሳሲቦም ዋና ጸሓፊ ዴሞክራሲያዊ ፓርቲ ትግራይ ትዴፓ ሙሉ ብርሃን ሃይለ ኣብቲ ክልል ዘሎ ዘይሕጋዊ ጉጅለ ህዝቢ ካብ ልምዓት ተጠቃሚ ከይኸውን ዝኽልክልን ሓፈሻዊ መረፃ ኣብቲ ክልል ከይካየድን ፀገማት ይፈጥር ኣሎ ኢሎም ሕገ መንግስታዊ ስርዓት እታ ሃገር ንዘይ የኽበር ጉጅለ ከምዚ ዓይነት ዕድል መሃብ ግቡእ ከም ዘይኮነ ብምግላጽ እቲ ጉጅለ ነቲ ክልል ጥራሕ ዘይኮነስ ንሉዓላውነት ሃገር እውን ስግኣት ይፈጥር ከም ዘሎ እዮም ገሊጾም ሓላፊ ርክብ ህዝቢ ውዱብ ስምረት ሓለፎም ንርአ ብወገኖም ንህወሓት ህዝቢ ትግራይን እቲ ክልልን ተረባሕቲ ልምዓት ንከይኾኑ ካብ ምግባር ሓሊፉ ዘላቕ ሰላም ከይህሉ ዕንቅፋታት ይፈጥር ምህላው እውን ሓቢሮም ኣሎም አብ ክልልና ዝተፈጥሩ ፀገማት ንምፍታሕ ዝምልከቶም አካላት ብትግሃት ክሰርሑ ሕጊ ክኽበርን ኣብቲ ክልል ዝነብሩ ዜጋታት ወከልቶን ክመርጹን ክፈቅዱ ከም ዘለዎም ኣስሚሮምሎም ኣቦ እምበር ሰልፊ ሰብዓ እንደርታ ከበደ ኣሰፋ ድማ ህዝቢ ትግራይ ምስ መንግስቲ ጠጠው ክብል ከም ዘለዎ ግንዛበ ንፈጥር ኣለና ኢሎም ህዝቢ ትግራይ ንዘይሕጋዊ ጉጅለ ህወሓት ኣይግዛእን ብምባል እቲ ክልል ካብ ዝኣተወ ፀገም ከድሕን ከም ኩሉ እዋን ሉዓላውነት ሃገር ብምኽባር እጃሙ ክዋፃእ ከም ዘለዎ እቶም ኣመራርሓ ውድባት ፃውዒት ኣቕሪቦም ብሄራዊ ቦርድ መረፃ ኢትዮጵያ ንሻውዓይ ሓፈሻዊ መረፃ ዘቕረቦ መረፃና እዩ ሃገር ብዘይካናም ወይ ድማ በአምሐርኛ ምርጫችን ነው ሀገር ያለ እኛ ዝተሰየመ ህብረ ዜማ ተመሪቆም እቲ ህብረ ዜማ መረፃ ንህንፀት ሀገር ዘለዎ ግደ ሓደ ድምፂ ኃይልን ዜጋታት ብዝመሰሎም ተጠቂሞም ንሃገሮም ዕቤት አስተዋጽኦ ክገብሩ ከም ዝኽእሉን ዝገልጽ ኪነ ጥበባዊ ስራሕ እዩ አካቢት ብሄራዊ ቦርድ መረፃ ኢትዮጵያ ሜለተወርቅ ኃይሉ ኣብቲ መርሃ ግብሪ ምረቃ ከም ዝበሎም ብዝተፈላለዩ ቋንቋታት ዝተሰናደ ህብረ ዜማ ብኩሎም አማራጭታት ሚድያ ንህዝቢ ክጋውሕ እዩ እቲ ህብረ ዜማ ተሳትፎ መረፅቲ ንምንቅቃሕ ተሓሲቡ ዝተሰናደ ከም ዝኾነ እውን ኣመላኺተን
ትካላት ሲቪል ማሕበረሰብ መበል ሸውዓይ ሓፈሻዊ መረጻም ነፃ ፍትሓውን ዴሞክራሲያውን ኮይኑ ንክዛዘም ተሳትፎኦም ዘጠናክርሉ ምቹ ኩነታት ከም ዝተፈጥረ በዓል መዚ ትካላት ሲቪል ማሕበረሰብ ገሊጹ ብሔራዊ ቦርድ መረጻ ኢትዮጵያ 24 ግንቦት 2018 ዓ.ም ከም ዝካየድን ምዝገባ መረጽቲ እውን ካብ 28 ለካቲት 2018 ዓ.ም ጀሚሩ ከም ዝካየድ ኣፍሊጡሎም ምክትል ዋና ዳይሬክተር በዓል መዚ ትካላት ሲቪል ማሕበረሰብ ፋሲካው ሞላ ምስ ኢዜአ ኣብ ዝነበሮም ጻንሒት ንዴሞክራሲያውነት እቲ ሓፈሻዊ መረጻ ተሳትፎ ትካላት ሲቪል ማሕበረሰብ ወሳኒ ኢሎም ኣብቲ መበል ሸውዓይ ሓፈሻዊ መረጻ ኣብ ተዓዛብነት ግንዛበ መረጽቲ ኣብ ምፍጣርን ካልኦት ተሳትፎታትን ዝህልዎም እጃም ንምጥንኻር ምስ መዳርግቲ ኣካላት ተቀራሪቦም ክሰርሑ እናተግበረ ከም ዝኾነ እውን ኣረድዮም ኣለዎም ከዜሮ ተነስቶም ዓለምን ያስደነቀ ከአራቱም ማዕዘን ለአንድነት የቆመ ትላንትና ሳምረን ነገን አድምቀን ዛሬን የምንሰራ ከምናይት ማልዓወት ለሞን ውዕሎ ልማዓት ከማያታትና ጸኒዕና በቃና dareenka geesiyadu uu ku qolqolo biyo xireenka Abbay adwada labaadna lagu xaqiijiyo joogtayn shaqo aranaka fayaya nimiga silayti reebu iddiyan diifu nimiga jolle adwa sabbontota afrika gootota tokkummaa addunyaa jaayibsiisan አድዋ የድላችን ምንጭ የስራችን ጉልበት ተመልከቲ ማዕድ ዜናኩም ተካተሉ ዘለኩም ሕዚ ድማ ናብ ዝርዝር ዜናታት ከሕልፈኩም ብዴሞክራሲያዊ መገዲ ዝጣየሽ መንግስቲ ንዘላቂ ሃገራዊ ምርግጋ ምኽባር ልዕልነት ሕግን ንምዕባለን መሰረት የነብር እዩ መጻኢ መበል ሸውዓይ ሓፈሻዊ መረጻም ስዒቡ ኢቲቪ ኣብ ዘሰናድኦ ፕሮግራም ዘተ ፓርቲ ህዳሰ እናገበረ ዘሎ ምድላዋትን ኣብ ሃገራዊ ጉዳያት ሒዝጎ ዝቀረበ ሓሳብን ዕላዊ ገይሩሎም ንጸብጻብ እድሉ ፈቀደም ጌታቸው አለሙ ዲሞክራሲ ውጽኢት ብዙሕ ሓሳብ እዩ ነዚ ብዙሕነት ስርዓት ብዘለዎ መልክዑ አዋዲዶም ንመረጻ ህዝቢ ዘቕርቡ ድማ ፖለቲካዊ ፓርቲታት እዮም ፓርቲታት ድሌትን ሕቶን ህዝቢ ብምትእኻብ በመንግስቲ ተሰማዕነት ንክህሎ ዝገብሩ ድልድላት እዮም ኣብ ሓንቲ ሃገር ጥዑይ ፖለቲካዊ ምህዳር ንክህሉ እጃም ፓርቲታት ኣገዳሲ እዩ ፓርቲታት ድምፂ ህዝቢ ብትክክል እንተጋውሑን ብሰላማዊ መገዲ ንስልጣን እንትወዳደሩ ሓድነት ሃገርን ልዕልነት ሕግን ይረጋገጽ በዚ ድማ ፖለቲካዊ ፕሮግራሙ ዘፋለጠ ፓርቲ ህዳሰ ኣብ ኢትዮጵያ ብመረጻ ዲሞክራሲያዊ ስርዓት ንምህናጽ ኣብ ዝግበር ጻዕሪ ብዝምልከት ሓሳብ አቀሚጡ ፓርቲው በሰላማዊ መንገድ የሚደረግ የስልጣን ሽግግርን ታሳቢ ያደረገ እቲ ፓርቲ ብሰላማዊ መገዲ ኣብ ዝግበር ስግግር ስልጣን ኣብ ግምት ዘእተወም ኣማራጺ ሰላማዊ ቃልሲ ተጠቂሙ ናብ ስልጣን ንምምጻእ ዝንቀሳቐስ ፓርቲ እዩ ብመንጽር እዚ ብፍላይ ኣብ ህንጸት ሃገረ መንግስቲ ናይ ባዕሉ ዝኾነ ዝተዋጽኦ ቅድሚ ሕዚ ኣብ ዝነበሩ ከይድታትን ምንቅስቃሳትን እጃሙ እንዳወፈ ዝመጸ እዩ እዚ ክንብል ከለና ከም እንዝክሮ ኣብ ሃገርና ብተለምዶ እንኽተሎ ስርዓት ብዙሕ ግዜ ስልጣን ብሓይሊ ብብረት ክንሕዝ ይግባእ ኣብ ዝባል አህጉር አፍሪካ እንንቀሳቀስ አካላት ከም ምዃንና መጠን ብኡልክዕ ድማ ናይ ሓሳብ ለውጢ ብምምጻእ ብሰላማዊ መገዲ ስልጣን መሓዝ ኣማራጺ ዘይብሉ መገዲ ኢልና ኢና ንኣምን እቲ ፓርቲ ንመበል ሸውዓይ ሓፈሻዊ መረጻ ይገብሮም ዘለዎ ምድላዋትን ኣብ ሃገራዊ ጉዳያት ሒዝዎ ዝቀረበ ኣማራጺ ሓሳብ ዘቐመጠ ኮይኑ ሒዝዎ ዝመጸ ርዕዮተ ዓለም ፖለቲካ ዕላው ገይሩ የምንከተለው የፖለቲካ ርዕዮተ ዓለም ወይም ደግሞ በፕሮግራማችን ያስቀመጥነው ሊበራሊዝም የሚል እንክተሎ ፖለቲካዊ ርዕዮተ ዓለም ወይ ድማ ኣብ ፕሮግራምና ዘቐመጥናዮ ሊበራሊዝም ዝብል እዩ መብዛሕትኡ ክሳብ ሕዚ ኣብ ዝነበረ መንግስታዊ ስርዓት መሰላት ጉጅለ ዘኸብር ስርዓት እዩ ዘሎ እንተዘይ ተወዲብካ ወይ ድማ እንተዘይ ተኣኻኺብካ ብዙሕ ግዜ ውልቀ ሰባዊ ወይ ድማ ሰብኣዊ መሰል ዝበሃሉ ዛጊድ በኣግባቡ እንዳተተግበረ ዝመጸሉ ኩነታት ኣይረኣናን
بمنصرزي ليبراليزم نسرعات إيكونومي أعريو كمعبل زقل سبهاف تولك كتوابع زقل بولك عدما نعاتهم إنا معبله بزغدا قطري فترة عدل سراح بسرعات إيكونومي نايب على إجام كوف في زقل ليبراليزمنا نختل إذا كنبل نكلنا جنام بوجود نزمتو أكلات مسألة نخبرن مالته يكونن بوجود نزمتو مسألات إن خبرنا نايول كسبات مسألة زل علوم حطتاتن مفتوحين دحبة زخير سرعات يوم بوليسي معقف بارتات حدا بوليتيكاو بارتي سلطان انتحز نهاجر بمنتاي ملكعو يمرح نتسقماتس انتاي مفتح الله ويلون انتاي عينت حقتاتن دمبتاتن كم زختل زملاخت استراتيجيكاو سنديوم بزيد ما بارتي داسة كابكالوت بارتات زفليلو معقف بوليسي أغميتوم የኛ ፓርቲ አንዱ ለየት የሚያደርገው ይዞት የሚመጣው ሰዎች በግለሰብ ደረጃ የመናገር መብታቸውን የሚያረጋግጥለት ناتنا بارتي حدا فلي زبالة حزوة زمتة سبات بول كسب درجة ناي مزراب مسلوم زرقا قصولهم رؤية عالم إينا حزنا مزينام أزين تنبل ناب النت عورا دبانا براو كونتات تملكت نحنا ليبراليزم بوليتيكاوي فلسفنا حزنا انترمز قبراوي مقبار إن داليو سرعات دمالهم سرعات فيدراليزم تقباراوي كنقبرينا إلنا ننكساس بقانقوا بمنتهم بهيمانتهم ناي مودام مسلوم حلو كينو مواقراو سرعاتنا قنام نتي كوابي كمسل اللو إلنا أقمتنا يعنام أزين تنبل كلتا استفرالي قانقواتات مزراو زغلو قندما بكبابياوي نبراو كونتات ناي مملا عقمو ابتي كباب زلو ايكونومي كم حيش زغل افلالاينا بزصبب ملكعو حدنتنا احليو كخيد بزغل ملكعو ناي مودابن سرعات فيدراليزم اصبيقكا ناي مودابن منقسقاس زغل فلي زبله سرعاتن اوقاقران حيزنا اينا مصينام بديمقراسياو مقدي زطايش منغستي نزلا هاغراو مرغغا نمخبار العلنت حقن معباله مسرت كم زنبري من تبي نزي مسرت كيرو باستفلاليو اماراتات بارتيتات نمرصا زي قبرو مدلاو ندم حلال فيركب لولاونتن بهراوي ربحان إثيوبيا نكيرغاغص تاريخاو صلاتي نعمتات ناسرحو صنيحم يوم كلنتنا وعقما نهانص تركب إثيوبيا ازي كم زي عوت بتكبار نارغاغص تركب عبادي دمق ابز غداي زرزر لو تخاتلنا نملس كاب زمنه بعداو مغزاتي زجمر إثيوبيا ناي منبركاخن معنقافن غعزو شرح غبصي كساب حزي ملكعنا قيايره تطناخيرو زقصل زلمبر ايترفن غبصاويان كففل بوليتيكا إثيوبيا كم صبوق اغاطامه بموساد ماي أباي ببحثاونت نمونان كم عدل يتقاملو أنصار منغستي نزسلفو ጉጅለታት بገንዘብን አጽዋርን حجز بمقبار مفصمي سور شرحوم يقبرو ፍጻመ ህንጸት አብይ ግድብ ዳሰ ድቃስ ዘስአኑም ግብጻውያን ኢትዮጵያ አብ ቀይሕ ባሕሪ ዘለዋ ሃገራው ረብሓን ምርግጋጽ ዝጀመረቶ ዲፕሎማሲያዊ ጻዕሪ ንምትዕንቃፍ ቀትርን ለይትን አብ ምስራሕ ይርከቡ ካብ ሻዕብያ ክሳብ አልሸባብ ኢሉውን ክሳብ ኢስላሚክ ኮርት ናዕብን ጎንጽን ምፍጣር አብ ልዕሊ ኢትዮጵያ ዝተኻየዱ ተደጋጋም ፈተነታት አብነት እትሽርሖም እዩ ጉዕዞ ኢትዮጵያ እናተጠናኸረን ትመጽእ ሽርሕ ግብጺ አብ ልዕሊ ሃገርን ዜጋን ፈተናና ኾነ ምምጹ ዝሓለፉ ዓመታት ይምስክሩ ባለፉት 100 ዓመታት ጠላቶቻችን ከቅርብና ከሩቅ የኢትዮጵያን አጠቃላይ አቅም ለማዳከም አብ ዝሓለፉ 100 ዓመታት ጽላትና አቅሚ ኢትዮጵያ ንምድኻም ስትራቴጂካዊ ረብሓታት ንምትዕንቃፍ ብዙሕ ደኺሞምን ሰሪሖምን እዮም እዚ ከይድገም ንፈተውትና በረና ክፉትዩ ብሓባር ንምስራሕን ንምዕባይን ጽላትና ብዝምልከት ግና ክብሪ ኢትዮጵያ ሓድነት ብሔራዊ ረብሓ ንምኽባር ደቂስና ከምዘይንሓደር ከረጋግጽ ይደሊ የኢትዮጵያን ክብር የኢትዮጵያን አንድነት የኢትዮጵያን ብሔራዊ ጥቅም ለማስከበር ተኝተን የማናድር መሆኑን በድጋሚ ማረጋገጥ ወዳለው ኢትዮጵያ አብ ክባ ሐጺርካ ክትሽምድመድ ምፍሐስ ጠጦ አይበለን በሐሳብ ተፈልዮም ዕጥቅ ዘንገቡ ጉጅለታት ደግፍካ ልኡኽቶ ዕንወት መሃብውን አይተረፈን ዕላማ እዚ ሽርሒ ዝተዳኸመት ዝተሸራረፈትን ዝተበታተነትን ኢትዮጵያ ንምፍጣር እዩ እዚ ዘይዕወት ሕልሚ ምዃኑ ድማ መንግስቲ ምድማር ብተግባር እናገለጸ ይርከብ ዜና ወጻኢ ክስገረኩም إيران لو منغو أب لعلي إسرائيلن أب طور سفرات أمريكان حدوش مدقعت مسائل مفصامة تحابيرهم
እስራኤል ቦገናም ብርክዝ ዝበለ መጥቃዕቲ ሚሳኤል ካብ ኢራን እናበጽሐ ምዃኑ ዝሓበረት እንትትከውን ኣብ ከተማታት ቴል አቪቭን ጀሩሳሌምን ደወል መጠንቀቕታ ከም ዝተሰምዐ ተገሊጹሎም መንግስታዊ ቴሌቪዥን ኢራን ከም ዝሓበሩ ተወሰኽቲ መጥቃዕትታት ኣብ ማእከላይ ምብራቕ ኣብ ዝርከቡ ሰፈራት ሰራዊት ኣሜሪካ ዕላማ ከም ዝተገብሩ ገሊጹሎም ብኻልእ ዜና ሰራዊት እስራኤል ንጉጅለ ሒዝቦላህ ዕላማ ዝገበረ ሓዱሽ መጥቃዕቲ ናብ ሊባኖስ ምጅማሩ ኣፍሊጡ ክብል ቢቢሲ ጸብጺቡ ክቡራት ተመልከትቲ ማዕድ ዜና ቅድሚ ምዛምና ቀንዲ ዜናታት ዝዕለተ ከዘኻኽረኩም ኢትዮጵያ ኣብ ዞባዊ ውህደት ሓይሊ ዘለዋ ግደ እናዓበየ ምምጽኡ ሚኒስትር ማይን ኢነርጂን ሃብታሙ ኢተፋ ተዛሪቦም ንመበል ሸውዓይ ሓፈሻዊ መረፃ ስዒቡ ፓርቲ ሕዳሰ እናገበሩ ዘሎ ምድለዋትን ኣብ ሃገራዊ ጉዳያት ሒዝዎ ዝቐረበ ሓሳብን ዕላው ገይሩ ካብ ዜና ወፃኢ ኢራን ሎሚ ንግሆ ኣብ ልዕሊ እስራኤልን ኣብ ሰፈራት ጦር ኣሜሪካን ሓዱሽ መጥቃዕቲ ሚሳኤል ምፍጻማት ሓቢሮም مباركة تملكتي مع الزينة بزيزة زمنا سلامك تالكم عزينا نمسكن سلام